ሕራይ ስነ ጥበባዊ እስጢፋኖስ ኣብርሃም ዘማች፣ ነዚ እነካይዶ ቃለ መጠይቕ ፍቓደኛ ብምዃንካ የመስግነካ። ኣነ እውን ኣመስግን፣ ደጊምኩም ከምዚታት ሓበሬታታት ምሃብ ስለ ዝዓደምኩምኒ የመስግነኩም። ሕራይ ሓንቲ ደርፊ ኣተኲርና ኢና ዕላል ከነካይድ ምሳኻ። እዛ ደርፊ ኸኣ ህዝባዊ ሰራዊት እትብል ደርፍኻ ኣብ ሜዳ ተደርፈት ዛዕባ እዩ ክኸውን ዕላልና። ከመይ ጀማምራ እዚኣ ደርፊ እዚኣ? ኣጀማምራ ናይታ ደርፊ ኣብ 1983 ዓመተ ምህረት ኣብቲ ቀዳማይ ፍርቂ ናይቲ ዓመት እያ ተደሪሳ። ዕላምኡ ፍሉጥ እዩ። ንተራ ናይ ህዝባዊ ሰራዊት ኣጉሊሕካ ንምርኣይን ናይ ጸላኢ ተሰዓርነት መንፈስ ከም ዝሰርጽ ንምግባር፣ ህዝቢ ኣብ ጎኒ እቲ ተጋዳላይ ዓወታቱን ከም ዝኸውን ንምግባር፣ እዚታት እዩ እቲ ቀንዲ ዕላማ። ኣብ ምርኢት ከዓ ብፍልይ ዝበለ፣ ኢንፋክት ንመጀመርያ ግዜ እዛ ደርፊ እዚኣ ድራማቲካዊ ዓይነት ኣሰራርሓ ጌርና ዘቕረብናያ ደርፊ እያ ነይራ። ስለዚ እቲ ዕላማ እቲ ብሩህ እዩ ማለት፣ እቲ መልእኽቱስ ንጹር እዩ። ብከምዚ ዝገለጽኩልካ ማለት እዩ። እቲ ናይ ህዝባዊ ሰራዊት ሓያልነት ንምግላጽ ተሰሪሓ ማለት እዩ። እስከ ቁሩብ ኣብታ ደርፊ ክንከይድ ሕጂ። እዛ ክንሰምዓ ጸናሕና ዘማች ሕጂ ካብ ኤርትራ ውጽእ ኢልኩም ሓንቲ ጽብቕቲ ብቪድዮ ዝተሳእለት ወይ ምርኢት እናረኣኹም ዝተሳእለት ስእሊ ኣዝዩ ደስ ዘብል ነገራት ኣለዋ። ዓቕሚ ሰባ ድዩ፣ ዓይነት ጸወታ ድዩ፣ ንስኻ እትገብሮ ኣብኡ ምንቅስቓሳት ድዩ፣ ንሱ እዩ ዝያዳ ዝስሕበካ። ናበይ ተጻዊትኩማ? እዛ ምርኢት ዝሪኣ ዘለኹ ኣብ ካርቱም እዩ። 1985 ኣብ ወርሒ ጥሪ ኣብ ካርቱም፣ ወርሒ ጥሪ መወዳእታ ኣብቲ መጀመርያ ናይ ወርሒ ለካቲት ኣብ ካርቱም ዝተኻየደ ምርኢት እዩ ዝከረኒ። ዘማች፣ እዛ ደርፊ ዜማ ዶ ደስ ዝብለካ ግጥማ? ደርፊ እንታይ ይመስለካ? ደርፊ ሲ ክልቲኡ ትሰርሖ እሞ ክትሰርሖ ከለኻ መጀመርያ ህድእ ኢልካ እቲ ከካምቲ ስነ ጥበበኛ ማለት እዩ። ግጥሚ ኣቐዲሞም ዝሰርሑ ኣለዉ። ቅድም ከዓ ሙዚቃ ኣዳልዮም፣ እቲ ሜሎዲ ኣዳልዮም፣ እቲ ዜማ፣ ደሓር ከዓ ነቲ ግጥሚ ዝሰኩዑ ዝሰርሑ ኣለዉ። ስለዚ እቲ ደርፊ ብናይ ክልቲኡ ውህደት ተሓጊዙ እዩ ኣብ እዝኒ ሰማዒ ዝበጽሕ። ስለዚ እታ ዜማስ ጥዕምቲ ነይራ፣ ግን እቲ ግጥማ ከምዚ ኮይኑ እምበር፣ እቲ ግጥማ ጥዑም ነይሩ፣ እታ ዜማ ከምዚ ኮይኑ እምበር ክትብል ዝከኣል ኣይመስለንን። ምናልባት ሳሕቲ ከምኡ ከጓንፍ ይኽእል ይኸውን። ስለዚ ኣነ ናይ ክልቲኡ ውህደት እዩ እቲ ነታ ደርፊ ከም ትስማዕ ዝገበራ። ዋላ ኣብቲ ስቴጅ ክትቀርብ ከላ እውን ዝተፈላለየ ከምዚ ትሪኦ ዘለኻ እቲ ህዝቢ ካብቲ መጀመርያ ዝሑል ሙዚቃ ክስማዕ ከሎ ጀሚርካ ክሳዕ መወዳእታ እቲ ስቴጅ ብክስታይ እዩ ዝውዳእ ነይሩ። በቃ ብናይ መዓት ሰብ ፈንጠዝያ በሎ ዋላ ኣብኡ ዝስዕስዑ ደይቦም ሽልማት ዝህቡ ገለ። ስለዚስ መዓስ ተጀሚራ መዓስ ተወዲኣ ከማን ኣይፍለጠካን እዩ። ኣብኡ ከለኻ ትድገም እንደገና፣ ንስኻ ካብ ሓደ እግርኻ ኢኻ ትፃወት ዘለኻ፣ ምርብራብ ኣሎ፣ ገለ ኣሎ። ስለዚ ኩሉ ግዜ ሓደ ስነ ጥበባዊ ስራሕ ስነ ጥበባዊ ጽቡቕ እዩ፣ ሰሓቢ እዩ ክትብሎ እንተ ደኣ ኾንካ፣ ብምሉእ እቲ ድርሰት ተደሪሱ ኣብ እዝኒ ሰማዕቱ ምስ በጽሐ እዩ። ወላ ጽሑፍ ይኹን፣ ስነ ጽሑፍ ይኹን፣ ግጥሚ ይኹን፣ ኤቭሪቲንግ፣ ማለት ዝኾነ ነገር። ኣብዛ ደርፊ ኣመቂራታ፣ ኣጸቢቓታ እትብላ መሳርሒት ሙዚቃ ኣላ ዶ? እዛ ከማን ካልኣይቲ መስተሃበር ዝኾነት ሕቶ። ከምቶም ዝረኣኻዮም ሲ፣ ኣብኡ ክንደይ ሙዚቀኛታት ተሰሊፎም ኣለዉ? ኣርባዕተ ብሎዊን ኣለዉ። ትራምፔት ኣሎ፣ ሳክሶፎን ኣልቶን ቴነርን ኣሎ፣ ክላሪነት ከኣ ኣላ ናይ ኣዜብ። ኣርባዕተ እዮም። ሻምበል፣ ኣሮን ሳጤር፣ እዚ ኤልያስ ወኣዜብ። ኣርባዕተ ኣለዉ እዚኦም፣ ረእዮም። ጊታር ሰለስተ ኣለዉ። ሓደ ቤዝ ጊታር፣ ክልተ ሊድ ጊታር፣ ሓደ ኪቦርድ፣ ላይቭ ድራም ናይ ነጸራብ። ኦኬ፣ ኣብ ጓይላ ከዓ ተወሳኺ ክራር ተኣቱ እያ። ሕጂስ ካብዞም ኩሎም መሳርያታት ሲ ንሓንቲ ኣውፂኻ እዚኣ እታ ጽቡቕ ዝሰርሐት በላ እንዲኻ ትብለኒ ዘለኻ? ኣይከኣልን እዩ። ቀዳማይ ነገር ሙዚቃ ብባህሪኡ ቲም ወርክ እዩ። ማለት ሲ ብናይ ሓባር ጻዕሪ፣ ብናይ ሓባር ተሳታፍነት፣ ብናይ ሓባር ኣበርክቶ ኣቢሉ እዩ ዝስራሕ። ናይ ነፍሲ ወከፍ ንጣብ ዓቕሚ ተደሚሩ ኣብቲ ሙዚቃ፣ ኣብቲ ግዜ ልምምድ ሓሳባት መጽእ፣ እዚኣ ከም ዝተገበርና ይሓይሽ፣ እዚኣ ከም ዝተኸውን፣ ወይ ከዓ ሳይንቲፊካሊ ከዓ በቲ ኖቴሽን መጺኻ ከዓ እዚኣስ ከምዚ ሃርሞናይዝ ንግበራ እናበልካ፣ እዞም ኩሎም ዝተሳተፍዎ ፕራክቲስ ተኻይዱ ኣሎ። እዚ ንሙዚቃ ጥራይ ዝምልከት እዩ። ስለዚ እዞም ኩሎም እዚኣቶም ተሳቲፎም እዮም ነቲ ስራሕ ዕዉት ክገብርዎ ዝኽእሉ። ስለዚስ ፍሉይ ካብዚ ሓደ ቁንጭል ኣቢልካ እዚ ጽቡቕ ሮል ነይርዎ፣ ጽቡቕ ተራ ተጻዊቱ እትብለሉ ነገር የለን። ናይ ሓባር ስራሕ እዩ ነይሩ። ስለዚ ከም ሕቶ ተትመፀካ ንዓኻ ካብዞም ኣብዛ ደርፊ እዚኣ ዝተሳተፉ ሙዚቀኛታት ዝያዳ ንደርፍኻ ዘመቀራ ንሓደ እያ ትምልከት፣ እታ ብልጫ ድድብልካ እንታይ ንበልካ? ብስምቲ ባንድ ናይ ቀያሕቲ ዕምባባ ብስሙ ሃብዎ እቲ ሽልማት እምበር ሓደ ሰብ ኣውፅእ ኣቢለ እዚ ተሸላማይ ኣይብለኩም እኒአ ይብሎም ከዓ። እዛ ደርፊ ክትሰምዓ ከለኻ እንታይ ዝኽርታት ኣለካ? ብዙሕ እቲ ዝኽርታት ዳእታ እዩ። ሓደ ክንደይ ዓመት ኢና ንምለስ ዘለና ንድሕሪት? 85 ንብል ኣለና። ልዕሊ 36 ዓመት ገለ ኣቢሉ እዩ ዝኸውን ዘሎ ስለ እንተዘይተጋግየ። ስለዚ ንድሕሪት ይመልሰካ። ኣብቲ ሽዑ ዝነበረ መንፈስ፣ ኣብቲ ሽዑ ዝነበረ ንቕሓት፣ ኣብቲ ሽዑ ዝነበረ ኣተሓሳስባ ናይ ኤርትራዊ ኣብ ስደት ዝነበረ ኹን ኣብ ማእኸል ሃገር ዝነበረ ኹን ኣብቲ ሰውራ ኣብቲ ናይ ዕጥቃዊ ቃልሲ ዝነበረ ኹን ናይቲ ሽዑ እዋን ዝነበረ ኣተሓሳስባ፣ ኣከያይዳ ዝነበረ ሃገርካ ነፃ ናይ ምውፃእ ድሌት ስምዒታት ሕጂ ይረኣየኒ ክሳብ ክንደይ ኣዝዩ ርሱን መንእሰይ ናይቲ እዋን እቲ ከም ዝነበረ ይርዳእኒ። ኣብ ዝኸድኮ ቦታ እዚ ዋላ ኣብ ድሕሪ መስመር ፀላኢ ንብሎ ነበርና፣ ክሳዕ በዓል ባዳ ደንከል እውን ተደሪፉ እዩ እዚ። ሽዕኡ ኣብ 83 84 ንዑ ወዲእና ኢና ንሱዳን ኣቲና። ስለዚ ዝተፈላለየ ዝኽርታት እዩ ዘለኒ። ዓበይቲ ኣቦታት፣ ኣዴታት፣ መንእሰያት ደድሕርቲ ጉጅለ እናኸዱ ገሊኦም ገዝኦም ገዲፎም ምሳና ዝሓድርሉ ኩነታት ነይሩ። ሽዑ ዝስለፉ ብዙሓት ከምኡ ትርኢ። ስለዚ እቲ ትዝትኡ ሲ ብጣዕሚ ሓያል መንፈስ ከም ዝነበረ ሕጂ ተመሊስካ ክትሪኦ ከለኻ ናይ ብሓቂ ዲና ከምኡ ንሰርሕ ነርና ገለ ኢልካ እውን ሓደ ሓደ ግዜ ከመይ ገይሩ ከምዚ ኮይኑ ገለ ትብለሉ ግዜስ ኣሎ። ስለዚ እቲ ስምዒታት ናይ ብሓቂ ሓያል እዩ። እቲ ናይ መጀመርያ ሰማንያታት ክሳዕ ወፍሪ ባሕሪ ነጋሽ ዝነበረሉ ግዜ ፅቡቅ ጌርካ የዘኻኽረካ ማለት እዩ። ምክንያቱ እቲ ደርፊ ስርሑ ቀፃሊ እዩ ነይሩ ሽዑ። ኣብዛ ደርፊ ክንደይ ዝኣክል ዓቕሚ ሰብ ኣሳቲፍካ ኣላ? ክፍለ ሰራዊት ሙሉእ ዶ ክብለካ? ዓቕሚ ሰብ ዳ በቃ 33 ሰባት ቀያሕቲ ዕምባባ እቲ ጉጅለ ምሳይ ሓዊስካ 33 እዩ። 33 ሰብ ነናቱ ኣበርክቶ ነናቱ ስራሕ ነይርዎ። ስለዚ ነዛ ህዝባዊ ሰራዊት እዚኣ ጥራሕ ዘይኮነ ካልእ ብዙሕ ማእለያ ዘይብሉ ደርፍታት እዩ ነይሩ። ስለዚ እቲ ዝተሰለፈ እቲ ዓቕሚ ሰብ እታ ዝነበረታ እታ ጋንታ ብምልእታ እያ ተሳቲፋ ማለት እዩ። ምክንያቱ ተጠራጢርና ኣብ ዝያዳ ሓቲትና ክንረኽቦ ኢና ኢልና ክንሓተካ ኣለና። በቃ 32 ኣነ ከዓ መበል 33 ማለት እዩ። ኣብዛ ደርፊ መጀመርያ ኣብ ስቴጅ ክትድይብ ከለኻ ደው ኢልካ ትምተዊ ናይታ ደርፊ ክትገብር ከለኻ ኣማዕድዩ ዝርእየካ ሰብ ከምዚ ጥዑይ እዩ ዝመስሎ። እዋ። እታ ደርፊ ምስ ጀመረት ከዓ እቶም ጉጅለ ባህሊ ምስ መፁ ከዓ ምስኦም ከዓ ከም ኢራብ እናነጠርካ ከዓ ናብቲ ቅድሚት መፂኻ። እዋ። በቦቶም ምስ ሓዙ እቶም ተላሃይቲ ወይ እቶም ተቐበልቲ ንብሎም ኣጣቃዕቲ ከዓ ደው ኢልካ ከዓ ትደርፍ ነርካ። ሕጂ እቲ ኣብ ስቴጅ ብቅድሚት ዝርኢ ዝነበረ ሰብ ደው ኢልካ ከለካ ጥዑይ ይመስሎ፣ እንዳዘለልካ ክትመፅእ ከለካ ከዓ ስንኩል ይመስሎ። እንደገና ደው ምስ በልካ ከዓ ኣብቲ ናይ መፃወቲኻ ቦታ ኣብቲ ማይክሮፎን ዘሎ ስቴጅ ከዓ ፅቡቅ ትነጥር ከዓ ባላንስ ትሕሉ ምስቶም ብፆትካ እውን ተላሃይቲ። ተላሃይቲ፣ እዋ። ፅቡቅ ናይ ምርድዳእ መንፈስ ናይ ምስዕሳዕ ትገብር። ዋላ ሓንቲ ዘይግድሰካ። እዋ። ሕጂ ምጥርጣር ናይ ሰብ ኣብቲ ስቴጅ ነይሩ ዶ ትብሎ? እዙስ ጥዑይ እዩ ስንኩል እዩ፣ ጥዑይ እዩ ስንኩል እዩ ዝብሉስ ነይሮም ዶ? ነይሮም። እዚ ሕጂ ምናልባት ቁንጭል ኣቢልና ኣብ ካርቱም ከተማ ስለ ዝኾነ ብዙሓት ካብ ከባቢ ከተማታት ናይ ኤርትራ ከዓ ናብኡ ዝኣተዉ ብዙሓት ስለ ዝኾኑ ናብ ሱዳን ብፍላይ ኣብ ካርቱም ብብዝሒ መንእሰይ ኤርትራዊ ስለ ዝነበረ፣ እዚ ግን ኣብ ብዙሕ ቦታታት ብጭቡጥ ናይ ካርቱም ዋላ እኳ ተዘከርኩ ኣብ ካልእ ቦታታት ናይ ኤርትራ ግን ክሳብ ዝወራረዱ ነይሮም። ኣነ ክነግረካ ምውርራድ ማለት ሲ እስኮቤሳ እዚ ክልተ እግሪ እዩ ዘሎ ላ ሓደ እግሪ እዩ ዘሎ ዝብሉ ኣጓኒፎምና መፂኦም ሓቲቶምና ናብ ቀያሕቲ ዕምባባ ሓቲቶም መልሲ ዝረኸቡ ብገሊኦም ናባይ ዝመፁ ኣሎ። እዚ ማለት ዘይከሓድ ነገር እዩ። ምክንያቱ እንታይ ይመስለካ ሽዑ እቲ ዕድመ ንኣሽቱ ኢና ኩላና። ኣነስ ካብኣቶም ሲ ካብቲ ዝዓበየ ቀይሕ ዕምባባ ሲ ናይ 6 7 ዓመት እዩ ተፍልልይ ነይሩኒ ኢለ ዝግምቶ ተደይ ተጋኒኑ ከማን። ስለዚ እቲ ንእስነት ነይሩ ኣብ ቦትኡ እቲ ትልሂት ክወፅእ ከሎ ፕሮቫ ይገብሮኒ ኣብቲ ስቴጅ ምስ ረኣኽዎ ጥራሕ እየ ሽዑ ምስኣቶም በቲ ስምዒት ክስታይ ትገብር ማለት እዩ ብሓደ እግረይ ማለት እዩ። ስለዚ ሕጂ እቲ ምንቅስቃስ ንገዛእ ርእሱ ነቲ ተዓዛቢ ሰብ ከመይ ገይሩ ከምዚስ ቅድሚ ሕጂ ሲ ኣይረኣናን ብሓደ እግሩ ሲ ሓቂ ከዓ እዩ ማለት ሲ ኣብ ታሪክ ናይ ኤርትራ ሲ ሓደ እግሩ ክደርፍ ንሕና ካብ ንኣሽቱና ርኢና ኣይንፈልጥን ኢና። ዝኾነ ኮይኑ ከምዚ ካብ ኣጓነፈ ግን እዚ ሰብ እዚስ ክልተ እግሪ እዩ ዘሎ። ምክንያቱ እታ የማነይቲ ስረ ከዓ ብሃይ ትበል እንታይ እያ ትገብር? ማዕለት እታ ፀጋመይቲ እያ ትወርድ ንታሕቲ። ተረዳእኒ? እዚ ናብ ሓንቲ ክነግረካ ኣብነት ዝዘከርኳ ሕጂ። ኣብ እዚ ድሕሪ መስመር ንብሎ ከባቢ በዓል ደንበላስ ኣብ ዓዲ ፀፀር ትበሃል ዓዲ ነርና። ኣብኡ ምርኢት ክንገብር ኢና መፂና። ሽዑኡ ሓደ ለይቲ ሓዲርና እቲ ቦታ ርኢናዮ፣ ገለመለ ኣበይ ከም ዘንርኢ ኣፅኒዕና፣ ሰዓት ክንደይ ኢና ኣቑሑት ንተክል፣ ጀነሬተር ነይራትና፣ ኣበይ ኢና ንተኽላ፣ እዚኢታት ትገብር ኢኻ ቅድም። ሕጂ ንዓና ዝምግቡ ኳደር ኣለዉ፣ ማይ ዘምፅኡ፣ መግቢ ዘምፅኡ ገለመለ። ሕጂ ኣብ ኣፍ ደገ ጠጠው ኢለ ከለኹ ብሓደ እግረይ ኣርባዕተ ሓሙሽተ ቀያሕቲ ዕምባባ ከዓ እዚ ናይ ክርቢት ካርታ ገይሮም ይፃወቱ ነይሮም። ሽዑ ሓደ ዓቢ ኣቦ ምስ ወዶም ንእሽተይ ማይ ሒዞምልና መፅኦም። ሕጂ ማይ ሒዞምልና ምስ መፁ ጅርባ እዩ ናይ ኣድጊ። ኣታ ሽዕሸው በጃኻትኩም ንዑ እስከ ሓግዝዎም እዞም ኣቦይ ገለ ይብሎም ኣለኹ። ካብ ተጠሊዕኻ ትርእየኒ ንዑ ሓግዝዎም ትብል ተጠሊዕኻ ትርእየኒ ባዕልኻ መፂኻ ዘይትሕግዘኒ። ጠጠው ኢልካ ተጠሊዕኻ ትርእየኒ። ርኢኻ እዚኣ ሕጂ እንታይ ማለት እያ? ክልተ ጥዑይ እዮም ዝብሉ ዘለዉ። ጠጠው ኢለ እየ ዘለኹ ኣነ ምርኩስ የብለይ ገለ የብለይ ከምዚኣ ኢለ ተፀጊዐ እየ ዘለኹ ኣብታ ማዕፆ። ካብ ሓግዝዎ ትብልሲ ተጠሊዕኻ ትርእየኒስ ንስኻ ዘይትቐርብን ዘይትሕግዘኒ ኢሎምኒ። ሽዑ እቶም ቀያሕቲ ዕምባባ ብሰሓቕ ኣቱም ኣቦ እዚ እግሪ ዘይብሉ ረእይዎ እንዶ ገለ መለ ገለ ኢልካ ክሳብ ከምዚኢታት እዩ። ሕጂ እዚ ዝበልካዮ ሲ ሓቀኛ እዩ። እዛ ኣብ ሓደ ቦታ እዩ። ብዙሕ ቦታታት ክጠቕሰልካ ክእል፣ ዋላ በቕሊ ክድይብ ከለኹ ብዙሕ ኣሎ። ተረድኣኒ? ሕጂ እዚ ናይ ብሓቂ ኣደናጋሪት እግሪ፣ ኣደናጋሪት እያ። ዋላ ክሳብ ሕጂ፣ ሕጂ ቁሩብ ምናልባት ጎበጥበጥ ንብል ንህሉ እምበር፣ ዋላ ኣብዚ ከተማ ኣትየ ማንም ሰብ እዩ ዘይፈልጥ። ሓደ ግዜ እዛ ስንክልቲ እግረይ ብገለ ነገር ዘይተሰማምዓ ካልሲ ድየ ገለ ገይረላሲ ቁሩብ ተጸሊእዋ ነይሩ። ኣብ ባምቡላ እውን ከእትዋ ኣይከኣልኩን። ክልተ ምርኩስ ተደጊፈ፣ ሰብ ምእንቲ ከይስንብድ ክልተ ምርኩስ ተደጊፈ ንሓሊበት ከይደ። ማኪና ባዕለይ ዘዊረ ምስ ወጻእኹ፣ እተን ክልተ ምርኩስ ከኣ ገይረየን ናብቲ ሕክምና ክረአ ከይደ ነይረ። ብምሉእ ሰብ ብድሕረይ ጠጠው ኢሉ ክርእየኒ፣ ኣንታ እዚ ዳ ጥዑይ ደይነበረን፣ ኣንታ እዚ ዳ ጥዑይ ደይነበረን። ሕጂ እየ ዝብለካ ዘለኹ፣ ቅድሚ ኣርባዕተ ሓሙሽተ ዓመታት። ስለዚ እዚ ከምዚታት የጓንፍ እዩ። ምኽንያቱ ኣጋጣሚ ኮይኑ እቲ ናተይ ስንክልና ካብ ብርኪ ንታሕቲ ስለ ዝኾነ ኣብ ምንቅስቃስ ቁሩብ ይሕግዘካ እዩ ማለት እዩ። ስለዚ እሱ ኣሎ፣ እቲ ተፈጥሮ ዋዒ ኣሎ፣ ዋዒ ከኣ ኣሎ። እቲ ዋዒ ኣሎ፣ እቲ ጠጠው ኢልካ ምድራፍ ኣሎ። እዚታት ኩሉ ተኣሳሲሩ ከመይ ኢሉ ከም ዝኸውን ክብል ባህርያዊ እዩ ሰብ። እስከ ቁሩብ ካብዛ ደርፊ ግጥምታታ እስከ ቁሩብ ካብ ስማዕና። ኣፎም ኣትሕዞም ዝኹሉ ፈኸራ ዝኹሉ ሃተፍተፍ፣ ኣፎም ኣትሕዞም ወዮ መዓት ሓገዝ ብጻዕቂ ክራገፍ፣ ንመን ንምድንዳን ንመን ንምጉዕጻጽ። ፍሉይ ትዝክሮ ፍጻሜታት እንታይ ኣሎ ኣብ ካርቱም እዛ ደርፊ እዚኣ እንዳረኣኹም ከለኹም? ሓደ መዓልቲ እዚኣ ደርፊ እዚኣ እንዳደረፍና ከለና፣ እዛ ደርፊ ንባዕላ እየ ዝብለካ፣ እንታይ እየ ዝገብር ኣነ ብሓደ እግረይ ልክዕ እሳቶም እንዳሰሓቡ ብጣቕዒት እቲ መስርዕ ናይ ቀያሕቲ ዕምባባ ንድሕሪት ክኸይድ ከሎ፣ ኣነ ኸኣ ናብኦም ኣይጥወን እየ፣ ንድሕሪት እየ ዝኸይድ። መምለሲ ንድሕሪት ስቴጅ ጸቢብኒ፣ እዚ ሞኒተር ንብሎ ኣለካ፣ እዚ ሙዚቃ ዘስማዓና ነቶም ኣብኡ ንዋሳእ ገለ። ነዛ ጥዕይቲ እግረይ ሃሪምዋ እቲ ሞኒተር። ኣነ ኸኣ ጥንቅላዓሸው ከምዚ ንድሕሪት ወዲቐ። ኣይተወደአትን ነይራ። ኣብኣ ከለኹ ወዲአያ። ኣየልዓሉንን ክሳዕ ትውዳእ። ሽዑ መጋረጃ ምስ ተዓጽወ ኣልዒሎምኒ ማለት እዩ። እዚኣ ካብተን ዝዝክራ ሓንቲ ማለት እዩ፣ ዝወደቕኩላ ማለት እዩ። ካልእ ብዙሕ ዝተፈላለየ እቲ ምስቲ ዑደት ናይ ድሕሪ መስመር ኣዛሚድካ ክትብል ከለኻ ብዙሕ እዩ። ሓደ ግዜ ዝከረኒ ኣብ ዓላ በቕሊ ነይራትኒ። እዚ መን ኢኻ ትብሎ ኢና ንኸይድ ነርና ሽዑ ንዓሊ ገደ ዝበሃል ቦታ፣ ብኡ ጌርና ንፎሮ ኢና ክንከይድ። ሕጂ ቀያሕቲ ዕምባ ተሰሪዖም ኣግማሎም ጽዒኖም ገለ ተበጊሶም፣ ኣነ ድሕሪት ኢለ፣ ድሕር ኢለ እየ ዝብገስ። ምስ ተበገስኩ ሽዑ ሓደ በቕሊ ዝወጥጥ ከኣ ይገብሩለይ እዮም እቶም ሽማግለ ናይቲ ዓዲ ዘለዉ። እዚ ሓደ ኣብ ሰብኣይ መጺኦም፣ ሽዑ እዘን ክልተ ምርኩስ ብጸጋማይ ኢደይ ሕዝ ኣቢለ ጥር ኢለ ኣብ ሕቖ ናይታ በቕሊ ደይበ። ሽዑ መጺኦም ነዛ ጥዕይቲ እግረይ ኣብቲ ርካብ ዝበሃል ኣሎ መርገጺ ኣብኡ እትው ኣቢሎማ። በታ ሓንቲ ከኣ ተጠውዮም ብየማን። ነዚኣ ሓንቲ ከኣ ርካብ ከእትውዋ ከምዚ ተበሉስ የብሉን፣ ጨርቂ ጥራሕ ጸኒሕዎም። ቱታ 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 ቱታ፣ ኣጆኻ ዝወደይ ኣንበሳ፣ ኣጆኻ ዝወደይ። እዋ ኣታ ኮይኖም እዞም ሰብኣይ ገለ ኢሎም እቶም ዓበይቲ ዘፋንዉና ነበሩ እዮም። ቱታ እናበሉ ግልጽ ከይበሉ ነዛ በቕሊ ብሓይሊ ስሒቦምኒ ዕርፍ ኢሎም ከይዶም። ምስዛ እግሪ እዚኣ ተኣሳሰረ ብዙሕ ነገራት እዩ ዘሎ። ሕጂ ምናልባት ኣይዘከርክዎን እምበሪ ብዙሕ እዩ። ኣብ መድረኽ ክትድይብ ከለኻ፣ ኣብ ስቴጅ ከተርኢ ከለኻ፣ እቲ ባላንስ ንብሎ ወይ እቲ ሚዛን ናይቲ ኣካላት ብኸመይ ኢኻ ትሕልዎ? ይሕሎ ለሚደ። ክንደይ ደቂቕ ኣክል ሓንቲ ደርፊ ንድሕር ክትደርፍ ኮንካ ብክልተ እግርኻ? ዋላ 10 ደቂቕ እሞ ዋላ በላ፣ 10 ደቂቕ ብሓደ እግርኻ ጠጠው በል ክብሉኻ ክእዝዙኻን 10 ደቂቕ ኣብ ስነ ጥበብ ክትሰርሕ ነንበይኑ እዩ። እቲ ሙሉእ ድሌት ኣለካ፣ ኣብ ድሌት ዝተመርኮሰ እዩ። ድሓር ብከምኡ ከዓ ስለ ዝመፃኻ ብከምኡ እየ ማለት ኣነ ደርፊ ሲ ኣሃዱ ኢለ ክጅምር ከለኹ ሲ ድሕሪ ምስንካለ እየ ጀሚረ። ስለዚ ብከምኡ እየ መጀመርያ ክልተ ምርኩስ ሒዘ እየ ዝደርፍ ነይረ። ድሓር ነታ ሓንቲ ምርኩስ ደርብየ፣ እታ ሓንቲ ምርኩስ ከዓ ኣብ እግረይ ኣብታ ሓንቲ ምርኩስ ሰቒለ ደርፍ ነይረ። ድሓር ንክልቲኡ ደርብየ። ምክንያቱ ዋዒ ከዓ ነይሩኒ፣ እንቀሳቐስ ደሊ ገለመለ። ስለዚ ሕጂ ብኡ ገይረ ለሚድዮ፣ እቲ ኣብ በረኻ ኮን ዋላ ኣብ ከተማ ኮን ዋላ ኣብ ገለ ኮን ከምኡ ለሚድዮ ማለት እዩ። ስለዚ ሕጂ እቲ ሚዛን ብኸመይ ትሕልዎ? እቲ ሚዛን ልምዲ እዩ። ብባህሪ ከዓ ከምዚ እንታይ ኣሽሙ ሰርሕ ነይረ፣ እዚ ዳሕራይ እዚ ስንክልና ምስ መፀ ገለሲ ሓፂን ጌርካ ፑሽ ኣፕ ምግባር ምሽ ኣለካ። ዋ፣ ጎቦ እኮ እንታይ እሞ ጎቦስ ጎቦ ኮይኑ ይስማዓና እንኳ እዩ ነይሩ ክልተ ምርኩስ። ንዓይ ብፍላይ ኣነ ምርኩስ ንዑ ዝዝክሩኒ ሰባት እውን ክዛረቡኻ ክእሉ ኮኑ። ሃገር እኮ እየ ደይ ብክልተ ምርኩስ። ሃገር ትፈልጦ ዲኻ? እዚ ሕጂ ሽም ናትኩም ሒዝዎ ዘሎ እቲ ሃገር ሚድያ ኢልኩሞ ዘለኹም እኮ ሃገር ልዕሊ 2400 ገለ እንተዘይተጋግየ፣ 2500 ልዕሊ ፅፍሒ ባሕሪ እኳ እዩ ሃገር። ማይ እኮ ኣብኡ ደስኪሉ እዩ ዝሓድር፣ ኣብ በረድ እዩ ዝሓድር። ተረዲኻኒ? ኣብኡ እኳ ኢና፣ ኣብኡ ሲ፣ ኣብኡ መርዓ ደይበ ኣለኹ ናይ ሓደ ብፃይና። ኣብ እንዳ ዜና ብምርኩስ። ኣብኡ መዓት ናይ ኩስቶ ዝወደቀላ፣ ኩስቶ ዝደኸመላ ዝብል መዓት ጭርሓ ክስታይ ኣሎ ኣብቲ መገዲ። ኣዕረፍኩን ኣነ። ኣትየ 2 ሰዓትን 30 ደቂቕ እንዲ 35 ደቂቕ ወሲድለይ። ክወርዶ ከለኹ 2 ሰዓትን ርብዕን ወሪድዮ። ሕጂ ዝርእዮ እቲ ዋዕ ኣሎ ካብዚ። እቲ ቅልጣፍ ኣሎ። ስለዚ ሲ፣ እቲ ባላንስ ምሕላው ትብሎ ዘለኻ፣ ምስ ተሓረምካ ህይወት ናይ ገዛእ ርእሳ ክስታይ ትሕዝ እያ። ህይወትካ ሲ ናይ ገዛእ ርእሳ መገዲ ትሕዝ እያ። ፈቲኻ ጸሊእኻ ሲ ከምኡ እያ ትሕዝ። ምኽንያቱ እቲ ኣብ ኣእምሮኻ ዘሎ ኣተሓሳስባ፣ እቲ ኣብ ኣእምሮኻ ዘሎ ናይ ምግባር ድሌት፣ እቲ ኣብ ኣእምሮኻ ዘሎ እቲ ድቁስ ሓንጎልካ ድዩ ዋላ እቲ ኣክቲቭ ሓንጎልካ ባላንስ ጌርካ ሲ፣ ኩሉ ግዜ በቲ ክትኮኖ ዘለካ ኢኻ ትኸይድ። ስለዚ እቲ ባላንሲንግ ዝበሃል ዘሎ ካብ ነዊሕ እዋን ተሰሪሕሉ ዝመፀ እዩ። ሽዑ ኣብዚ ስንክል፣ ኣብዚ ካርቱም ትሪኦ ዘለኻ እኮ ድሕሪ 7 ዓመት ምስንካለይ ገለ ቢሉ እዩ እዚ። ናብ ግብረ መልሲ ካብ ተዓዘብቲ ከመይ ነይሩ እስኪ? ኦ፣ እዚ ሓያል ግብረ መልሲ ብጣዕሚ። ኣርባዕተ ግዜ እቲ ምርኢት ተደጋጊሙ፣ ኣርባዕተ ግዜ። ኣብቲ ራብዓይ ግዜ ሕጂ ሚኒስትሪ ዜና ናይ መንግስቲ ሱዳን እዩ ስኢልዎ ነዚ ስእሊ እዚ። ንሳቶም እዮም ስኢሎሞ። ምኽንያቱ መጽሔታት፣ ጋዜጣታት ናይቲ ዓዲ ኣልውሩድ ኣልሓምራእ ማለት ቀያሕቲ ዕምባባ ማለት እዩ። ከምዚ ገይሮም፣ ከምዚ ርእዮም፣ ከምዚ ሰሪሖም፣ ንኣሽቱ፣ ከምዚ ቀልጠፍጠፍ ዝብሉ ሙዚቃ ዝመልኩ ገለ ሓንቲ ቃ ነይራትና ዛህራ ዓልን ኣለም ዕቁባይን ክልቲኤን ኮይነን ዝደርፋኣ፣ እዚኣ ጓል መንደቕ ከዓ ስውእቲ ጓል መንደቕ ሃና ገረዝግሄር። ሰለስቲኤን ኮይነን ናይ ኣልበላብል ሓያል ደርፊ ናይ ኣልበላብል ኣብ መንጎ ንሶሊዳሪቲ ኢልና ንምሕዝነት ምስ ህዝቢ ሱዳን ኢልና ንፀዋታ ነርና። እቲ ሙዚቃ ክነግረካ በቃ ክስታይ እዩ፣ ሓያል እዩ እቲ ሚውዚክ። ግን ብቕዓት ናይ ምፅዋት ቀያሕቲ ዕምባባ ስለ ኣጥርዮም ዝነበሩ ንሳ ኣልማየስ ኣልማ ቢቱ ትብል ዝክራ እየ። ሰለስቲኤን ከም ሓንቲ ድምፂ ኮይነን ይደርፋኣ ነይረን። ሕጂ ኣብቲ ጋዜጣታት ናይ ሱዳን እንታይ ኣምፂኦም? ኣየኖት ኣልበላብል ይበልፃ ኢሎም ስእሊ ናይተን ዓበይቲ ናይ ሱዳን ደረፍቲ ኣልበላብልን ናይዘን ቆልዑ ናይ ቀያሕቲ ዕምባባን የወዳድርዎን ነይሮም። ተረዲኻኒ? ሕጂ እንታይ ይብሉ ኣብቲ ታሕቲ፣ እዘን ድኻታት ኣልበላብል ዶ ዋላ እተን ሃብታማት ኣልበላብል? ከምዚ ኢሎም ጋዜጣ መፅሄታት ተዋዓዊዑ እዩ። ሽዑ ዝሓዝክዎ መፅሄታት ምናልባት ገሊኡ ህሉ ኸውን። ሽዑ ናይ ኣድናቆት መፅሄታት ዝሓዝክዎ ነይሩ፣ ኣብኡ ኢንተርቪው ዝገበርክዎ ነይሩ። ስለዚ ሕጂ ምናልባት ኣሎ የለን፣ I don't know፣ ምስቲ ክንኣቱ ከለና ዝነበረ ስኢልካ ተብተብ። ሕጂ ምስ ከምኡ እቲ ኣቑሑተይ ብምሉኡ ኣይመፀን ክኸውን ይኽእል እዩ። እምበር ኣብቲ እዋንቲ ዝነበረ ክትዕ ናይቶም ጋዜጠኛታት ናይ ሱዳን ፀሓፍቲ እዮም፣ ሃያላት ፀሓፍቲ እዮም፣ ናይ ስነ ጥበብ ሰባት ኣለዎም። ኣብኡ ዝመስረትናዮ ዝምድና እውን ሳሕል መፂኦም ኮርስስ ከም ዝብሉና ጌርና ኢና። ሽዑ ክኢላታት ናይ ድራማ ምስ ማእከላይ ጉጅለ ብሓደ ኣብ ቤት ትምህርቲ ሰውራ ምስ ቀያሕቲ ዕምባባ ብሓደ ኮርስ ዝሃቡና ኣለዉ ክኢላታት ናይ ሱዳን። ስለዚ እዛ ደርፊ ወይ እታ ጉጅለ ባህልኹም ብሓፈሻ ካብቲ ንኤርትራውያን ዝጸለዎ ጽልዋ ነቶም ሱዳናውያን ዝጸለዎ እውን ይዓቢ። ንኹሉ ጽልዋ ጽልዋ እንድዩ። ሕጂ እቲ ኤርትራዊ ብቋንቋኡ ስለ ዝኾነ፣ ብባህሉ ብያትኡ ስለ ዝኾነ፣ ዝያዳ ቀልጢፉ ክርድኦ ኸውን። እቲ ካልእ ሰብ ግን ሙዚቃ ዝፈልጥ፣ ካብኡ ናብኡ ደርፊ ናይ ምስማዕ ልምዲ ዘለዎ ክኸውን ይኽእል። ኣብ ስነ ጥበባዊ እዚ ምርኢታት፣ ስቴጅ ምርኢታት ንብሎ ኩሉ ግዜ፣ ስቴጅ ድራማ፣ ናይ ስቴጅ ሙዚቃ ዝበሃል ንገዛእ ርእሱ ፍሉይ ክስታይ እዩ። ስለዚ ከምኡታት ልምዲ ዘለዎ ሰብ ብዙሓት ሱዳናውያን ነይሮም፣ ዝስዕቡና ዝነበሩ፣ መዓት ርእይቶታት ዝህቡና ዝነበሩ፣ ብጋዜጣታት ዝጽሕፉ ዝነበሩ። ዝቀረኒ ሽዑ ኣብቲ ቤት ትምህርቲ ኣዋልድ ዝበሃል ነይርዎም። ኤርትራውያን ነይረን ደቂ ኣንስትዮ ኣብኡ ዝመሃራ። ንቀያሕቲ ዕምባባ ፍሉይ ዕድመ ኣብቲ ቤት ትምህርቲ ገይረናሎም። ቤት ትምህርቲ ናይ ኣዋልድ ጥራሕ እዩ። ኩልየት ኣልኣሕፋዝ እያ ትበሃል። ክሳብ ከምኡ ኢና ከይድና ማለት። ዝኾነ ኮይኑ እንታይ እዩ እቲ ዝነበረ ሽዑኡ፣ ኣብ መወዳእታ ምንታይ ኢና ንመጽእ? ስለምንታይ እዩ ከምዚ ፍቱው ኮይኑ እቲ ስራሕ? ናይ መድረኽ ስራሕ እዩ፣ ናይ ስቴጅ ስራሕ እንድዩ። ብዙሕ ናይ ስቴጅ ስራሕ ተሰሪሑ ክኸውን ይኽእል እዩ። ግን ስለምንታይ እንተ ደኣ ኢልካ፣ እቲ ናይ ምግባር ዓቕሚ ናይቲ ተዋሳኣይ ንሱ እዩ ዝስዕር እኮ መወዳእታ። ዑድ ገይሩ እኮ ሓደ ብገዝኡ ኮፍ ኢሉ፣ ከምዚ ናይ ጋዕዳ እንዳጨረመ ሰብ ወይ ኣብ ገለ ኣጋጣሚ ናይ ጥምቀት ድዩ ናይ ገለ ዑድ ገይሩ እኮ ክጻወት ይኽእል፣ ወይ ጊታር ቦክስ ገይሩ ክጻወት ይኽእል እኮ እዩ። ግን መድረኻዊ ስራሕ ኩሉ ግዜ ብኩሉ ሸነኻቱ፣ ካብቲ ድርሰት ናይቲ ሙዚቃን ናይቲ ግጥምን፣ ካብቲ ኣልያ ናቱ፣ ካብቲ ዝግበር ልምምዳት፣ ካብቲ እቶም ተላሃይቲ ዘውጽእዎ ቅድታት ናይ ሳዕስዒት፣ ብምሉኡ እዚ ግዜ ሂብካ እንተ ደኣ ሰሪሕካሉ፣ እዝከረኒ ነዚ ሓደ ኮንሰርት ሙሉእ ናይ 3 ሰዓትን ገለን ክንሰርሕ ልዕሊ 3 4 ወርሒ ኢና ተዓጺና ቤት ትምህርቲ ሰውራ። ዝክሮ እየ። ልዕሊ 3 4 ወርሒ፣ ማክሲመም 4 ወርሒ በሎ ተዓጺና ኢና። ድራምኡ፣ ሙዚቃዊ ድራማ፣ ድራማታት ከኣ ኣሎ። ነዚ ኩሉ ጌርና the whole መደብ ተዳልዩ ምስ ተባህለ ሽዑ ኢና ንድሕሪ መስመር ዝበሃል ቦታ ተበጊስና። ካብኡ ብድሕሪኡ ናቱ ስራሕ ምስ ተወደአ ብ 84 ኮማንዶ ሰላሳን ገለን ሰለስተ ነፈርቲ ከቃጽሉ ከለዉ እኮ ኣብኡ ኢና ዘለና፣ ኣብ ድሕሪ መስመር ኢና ዘለና ሽዑ። ስለዚ እቲ እዋን እቲ 84 ሽዑኡ ኣጋጣሚ ተሰነይ ከኣ ሰሜናዊ ምብራቕ ሳሕል ተጸፊዑ፣ በዚ በዓል ጸሮና ከለና እዩ ተሃሪሙሱ፣ ተደምሲሱ። ብድሕሪኡ ከኣ ተሰነይ ከኣ ነጻ ወጺኡ ነይሩ። ስለዚ ክንምለስ ከለና ንቦታና ሕጂ እንዳርኣና ኢና ንምለስ፣ ካብ በዓል ሽላሎ ኢና ንብገስ። ሽላሎ ተኾምቢያ እንዳበልካ ተሰነይ ነጻ ስለ ዝነበረት ኣብ ተሰነይ ከድና። ንተሰነይ ሓሊፍካ እዚ ተላታ ዓሸር ዝብልዎ ዶብ ዘሎ በዓል እሱ፣ እቲ ብቲ ከባቢታት ዘሎ እቲ ዓድታት ብምልኡ እንዳርኣኻ ሽዑ እዩ ሱዳን ተኣትዩ ማለት እዩ። ኣብቲ ተቐበልቲ ሳዕሳዕቲ እንታይ ዓይነት ቅዲ እዮም ዝኽተልዎ? ካብ ምንታይ ኢኹም ትወስድዎ ነርኩም? እንታይ ዓይነት? ካበይ ተወሪሱ መስለካ? ኣብቲ ሜዳ እቲ ሰራዊት እዚ ላህዘዝ ዝብል ዝሕል ዝበለ ናይ ምስምቓር ሙዚቃ ብዙሕ ኣይስሕቦን እዩ ነይሩ። ፋስት ፈጫው ዘብል ደርፊ እንተኾይኑ ሃለዋቱ ክሳዕ ዘጥፍእ እዩ ዝስዕስዕ። ነጸልኡ በየን ገይርዋ ኣሎ፣ በየናይ መንኩቡ ከማን ኣይፈልጥን እዩ። ስለዚ ከም ዝመስለኒ ኣነ እቲ ፋስት ናይ ምዃን እምበር ቅድሜና ሕጂ ብዙሕ ጓይላታት ኣብ ተጋድሎ ሓርነት ኤርትራ ከላ ሕጂ ብዙሕ ጓይላታት ይደርፉ ነይሮም እዮም እቶም ኣብኡ ዝነበሩ ኣባላት ናይ ሙዚቃዊ ጉጅለ። ግን እሱ ህዱእ ልክዕ ከምቲ ኣብ ሕብረተሰብና ዝሓደግናዮ። ኣብዚ ናይ ህዝባዊ ግንባር ግን እቲ ሰራዊት ከምዚ ዝብለካ ዘለኹ ፋስት እዩ። ኣብ ውግእ ፋስት፣ ኣብ ምብላዕ ፋስት፣ ኣብ ምህጃም ፋስት፣ ኣብ ሳዕስዒት ፋስት፣ ኣብ ኩሉ ፋስት እዩ። ስለዚ ምስኡ ተኣሳሲሩ ዝኸይድ ኮይኑ እስማዓኒ እቲ ሆት ዝኾነ ሙዚቃ ወይ ከዓ ጓይላ ክንሱሲ፣ እቲ ጓይላ ግን እቲ ሪትም ቅልጡፍ ከም ዝኸውን ካብኡ ኮይኑ ይስምዓኒ ኣነ። ሓደ ግዜ ድምፃዊ ባህር በረኸት መንግስተኣብ ዛረብ ከሎሲ፣ እዛ ጓይላና እኮ ደሓን እያ ነይራ፣ ህድእቲ እያ ነይራ። ዘማች ዝብሎ በዚ ህዝባዊ ግንባር መፂኡ ደሮና ኣትዩላ። ኣነ ኸዓ ሰምዓ ኣለኹ፣ ቅድሚ ነይረ። ዋ፣ ክሳብ ከምኡ ክብል ሰሚዐዮ። ዘማች ዝበሃል መፂኡ ህውከት ኣትዩላ። ስለዚ ካብቲ ዝነበረቶ፣ ኣነ ጥራይ ኣይኮንኩን፣ ብዙሕ ደራፋይ ናይ ሜዳ ኣሎ፣ ብኸምኡ እዩ ዝኸይድ። ተረድኻኒ? ግን ናይ ህዝባዊ ግንባር እያ ማለት እዩ፣ ካልእ ኣዘራርባ። ስለዚ ምስቲ ሽዑ ዝነበረ ፋሽን፣ ስታይል ናይቲ ንነብረሉ ዘለና ህይወት፣ እቲ መንእሰይን ክልቲኡ ኣጉዲልካን ደሚርካን፣ እቲ ቅልጣፈ ናይቲ ህርመት፣ ናይቲ ቴምፖ ኸዓ ምስኡ ዝኸይድ ኮይኑ ይስምዓኒ። ፋስት እያ። ስለዚ በዛ ኣጋጣሚ ሰማዕቲ ሰንበት ምስ ድምፂ ሓፋሽ፣ ምስዛ ህዝባዊ ሰራዊት ትብል ደርፍኻ፣ ብፍላይ ኣብ ካርቱም ዘርኣኹማ ዘለካ ዝኽርታት እንታይ መመሓላለፍካ? ሰንበት ምስ ድምፂ ሓፋሽ ንጎ ንጎ እከታተሎ እየ። ጽቡቕ እቲ ምድላዋት ዝግበር ዘሎ፣ ፍልይ ዝብል ሓደስቲ ነገራት እንዳተሓወሶ፣ እንዳማዕበለ፣ እንዳማዕበለ ይመጽእ ከም ዘሎ ይርድኣኒ። በዚ ኣጋጣሚ እዚ ነቶም ኣብኡ ዝሳተፉ ከመስግኖም ዝደሊ። እዚ ሓደ ኣብነት እዩ። ኣብ ሰንበት ብዙሕ ኣብነታት ከምዚኢታት እንዳገበርኩም ዝተረስዐ ክህሉ ክእል፣ ዋላ ካብ ሰባት እንዳጽናዕኩም ሓበሬታታት እንዳወሰድኩም ንድሕሪት መሊስካ ነቲ ብህይወት ዘሎ ሰብ ክትከስብሉ ኣለኩም ጥራሕ እዩ ክብል ዝኽእል። ምኽንያቱ በቲ በቲ ፋንታስቲክ ምርኢት ይኸውን ኣሎ፣ በቲ በቲ ከዓ ታሪኽ ምዝግብ ኣሎ ማለት እዩ። ስለዚ ኣብ ዶኪመንት ኣሎ ማለት እዩ። ስለዚ እዚታት ኣብ ስነ ጥበብ ብሓፈሻ እየ ዝዛረብ ዘለኹ እምበር ኣብ ካልእ ዝተፈላለዩ ነገራት እውን ክህሉ ክእል እንድዩ። ግን ኣብቲ ስነ ጥበብ ግን እዋን ከሎ ነቲ እዋን እናኣላለኻ ኣለዉ ገለ ገለ ደርፍታት ተኣምር ዝሰርሑ ኣብ ሜዳ ብሓፈሽኡ ናይ ብምሉእ እቲ ሜዳ ዝነበረ ማለት እዩ። ከምዚኣቶም እንዳላለኻ ኣብ ከምኡ ዓይነት ኣጋጣሚታት ዝተፈጸሙ ፍጻሜታት እናሓተትካ ናይቶም ብህይወት ዘለዉ እንዳምጻእካ ሲ ከምኡ ተዝግበር ተዝቕጽል እብል። በዚ ኣጋጣሚ እዚ ኸዓ ዕዉት ክኾነልኩም ስራሕኩም እምነየልኩም። ስለዚ ንሕና እውን እዛ ወርሒ እዚኣ ናይ 2020 መፋነዊት ወርሒ እያ። እቲ ህዝባዊ ሰራዊት ደርፍኻ እትብል ዓሊምካ ዝሃብካና ሓበሬታ ብዛዕባ እታ ደርፊ ብስም ሰማዕትና ኣዚና ነመስግነካ። የቐንየልና። ጸገም የለን። ንሕና ዓሚልን ተቐባልን ዲና ንሕና ንስኻትኩምን ኩሉ ግዜ ክህሉ እዩ እዚታት።